ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና በብእዋኑ እንወስዶ ዘለና ናይ ፍቕሂ፣ ሎሚ ድማኒ ነቲ መቕድም ክንርኢ ቀኒና ኣብቲ ዝሓለፈ፣ ሎሚ እውን ኣብቲ ናይ ክታብ ናይ ፍቕሂ ዑለማ ዝዝክርዎ ክታቡ ጠሃራ ዝብል ኣብኡ ክንጅምር ኢና ማለት እዩ። ክቡራት ኣሕዋት፣ ኩላ ግዜ ክንርስዓ ዘይብልና ዓባይ ሓዲስ ናይ ረሱል ዓለይሂ ሰላቱ ወሰላም፣ "መን ዩሪድ ላሁ ብሂ ኸይረን ዩፈቂሁ ፊዲን" ዝበልዎ፣ ረበል ዓለሚን ንሓደ ባሪኡ ኸይር እንተ ደኣ ደልዩሉሲ ኣብ ዲን ፈቂህ ይገብሮ፣ ኣብ ዲን ኣፍልጦ ይህቦ ኢሎም ነቢ ዓለይሂ ሰላቱ ወሰላም። ካብቲ ዝዓበየ ኒዕማ ኣብ ዲንና እንታይ እዩ ተባሂሉ ደሎ፣ ናይ ሰላትና ከመይ እዩ፣ ናይ ጠሃራ ከመይ እዩ ኢልካ ክትመሃር፣ እዚ ካብቲ ዓበይቲ ኒዕማታት እዩ። እምበኣር ኩላቶም ኣብዋብ ናይ ፍቕሂ ድኸትቡ፣ ካብ ኢማም ኣቡ ሓኒፋ፣ ኩላቶም ኣልማሊክያ ወሻፍዕያ ወልሓናቢላ፣ ኩሎም ካብቲ ቁርኣን፣ ካብቲ ሱና፣ ካብኡ እንዳ ካብቲ ፋህም ናይ ሰለፉነ ሳልሕ፣ ካብቶም ናይቶም ሰሓባ፣ ናይ ታብዒን፣ ካብኡ እንዳወሰዱ ዝኸትብዎ ዝነበሩ፣ ኣወል ኣብ ክታቦም ዘንብርዎ ክታቡ ጠሃራ እዩ። ኣጠሃራ፣ ብዛዕባ ናይ ጠሃራ ብኣ ይጅምሩ ማለት እዮም። ወሊዛሊክ እንታይ ይረድኣና? እዚ ዲን ናትና እዚ ዲን ናይ ጠሃራ እዩ፣ ናይ ንጽህና፣ ናይ ጽርየት፣ ናይ ጽፈት እዩ። ወሊዛሊክ ኣሃሙ ሲማት ዲነና ልዓዚም እህትማሙሁ ብተጣሁር ወተጠዩብ። ከመይ ጌርካ ክትጸሪ ከም ዘለካ፣ ትሰግደሉ ቦታ፣ ትለብሶ ቦታ፣ እቲ ትለብሶ ዘለኻ ክዳን ድዩ፣ ከምኡ ድማ እቲ ትጥቀመሉ ማይ ድዩ፣ ኩሉ ጠሃራ፣ ያዕኒ ጣህር ክኸውን ኣለዎ ኢሎም ኣብ ናይ ፍቕህ ክትርኢ እንከለኻ፣ እዚ ዲን እዚ፣ እዚ እስልምና እዚ ኣብ ናይ ጠሃራ ዘለዎ ያዕኒ ኣቃልቦ ዓብዪ ማለት እዩ። ወሊዛሊክ ዝተፈላለየ ሕማማት ክመጽእ እንከሎ፣ ጽረዩ ኢኹም፣ ተሓጸቡ ኢኹም እብሉ። ላኪን ዲንና ቅድሚ ክንደይ ኣሽሓት ዓመታት ናይ ንጽህና፣ ናይ ጽሬት፣ ናይ ጠሃራ ተዓሊሞሞ ኣቦታትና፣ ኣቦሓጎታትና ናታቶም ዲን ክታብ ድወረስናዮ እዩ እዚ ናይ ጠሃራ እዚ ንዕለሞ ደለና ማለት እዩ። ወሊዛሊክ መጀመርያ ካብቲ ሱና ቅድሚ ውዱእ ምግባርካ፣ ቅድሚ ዝኾነ ነቢ ዓለይሂ ሰላቱ ወሰላም ኢድካ ተሓጸብ ኢሎም ማለት እዮም። ገለ ነይሮም እንታይ እዩ ኢድካ ምሕጻብ ዝብል ነይሩ፣ ኢዱ ኣብ ነጃሳ ሓዲሩ ማለት እዩ። ወሊዛሊክ እዚ ናይ ጠሃራ እዚ፣ እዚ ክንርኢ እንከለና ዲንና ዝያዳ ዘተኩረሉ ኣብ ምንታይ እዩ ተተባሂሉ ኣብ ናይ ጠሃራ እዩ ማለት እዩ። ኣሕካም ጠሃራ ወልሚያህ፣ ጥራሕ እቲ ጠሃራ ድብል ብሽሙ ጥራሕ ዘይኮነ ብደቂቕ ኩነታት ናይ ጠሃራ ክንመሃሮ እንከለና ካበይ እዩ ድጅምር እንተ ደኣ ኢልካ ካብቲ ባቡል ሚያህ። ሰብ ክጸሪ ኣለዎ ኢልና፣ እወ ምጽረይ እንታይ እዩ ማይ? እዚ ማይ እዚ ኸኒ እንታይ ክኸውን ኣለዎ? እዚ ማይ እዚ መግለጺታቱ እንታይ እዩ? ነጃሳ ኣትይዎ ድዩ ኣይኣትዎን? መጀመርያ ይረኣይ ማለት እዩ። ጣዕሙ ተቐይሩ ድዩ? ሕብሩ ተቐይሩ ድዩ? ሃዛ ኩሉ ኣብ ምንታይ ኢና ንመሃሮ? ኣብ ናይ ፍቕሂ ማለት እዩ። ባቡል ሚያህ ኢሎም ዑለማ የስፍርዎ ማለት እዮም። ወሊዛሊክ ንሕና ዝኾነ ዒባዳ ክንገብር፣ ናብ ረቢ ክንቀራረብ ክንደሊ እንከለና ብደይ ጠሃራ ቅቡል ዘይኮነ ኣዕማል ብዙሕ ይደለና። ሰላት ብደይ ጠሃራ ኣይትኣትዎን ኢኻ። እኳ ደኣ ጀናባ እንተ ደኣ ኮይንካ፣ ጾታዊ ርክብ እውን እንተ ደኣ ፈጺምካ ኮይንካ፣ ጥራሕ ግዳ እዘን ክፍሊ ኣካላት ኣርባዕተ ወይ ሓሙሽተ ደይኮነን፣ ብምሉእ ንፍስኻ እውን ክትጠሃር እዩ ዘለካ። ጠዋፍ ክትገብር ደሊኻ ኣብ ካዕባ፣ እዚ ኩሉ ጠዋፍ ድገብር ተጣሂሩ ውዱእ ገይሩ እዩ ጠዋፍ ድገብር ማለት እዩ። ቁርኣን ድቐርእ ካብቲ ፍቱው ዝኾነ ውዱእካ ማሊእካ ክትቀርእ እንከለኻ። إنه لقرآن كريم في كتاب مكنون لا يمسه إلا المطهرون። እዚ ጠሃራ ርኢኻ ማዕረ ክንዲ ምንታይ ዓዘማ ኣለዎ። እቶም መላኢካ ጣሂሪን ኢሉ ረቡና ዓዘ ወጀል እውን ወሲፍዎም። ኣንቱም ትቐርኡ ድማ لا يمسه إلا المطهرون ተባሂሉ ማለት እዩ። ኢዘን ምፍታሕ ናይ ሰላት፣ ቁልፊ ናይ ሰላት መጀመርያ እንታይ እንተ ደኣ ተባሂሉ ኣጠሃራ እዩ። ጽቡቕ እቲ ማኪና ሂቦምኻሲ እንተ ደኣ መፍትሕ እንተ ደኣ ደይሂቦምኻ እንታይ ክትኮነካ እሞኒ። እዘን እታ ቀንዲ መፍትሕ ናይ ሰላትና ድማ እዚ ኢማ ኣላሁ ኣክበር ኢሎም ክጽውዑና እንከለዉ፣ ንመስጊድ ክትኣቱ እንከለኻ፣ ንመስጊድ ክትከይድ እንከለኻ፣ መጀመርያ ክማላእ ዘለዎ እንታይ እዩ? ጠሃራ እዩ ማለት እዩ። እንታይ ኢሎም? ጠሃራ ኢሎም። آكد شروطها፣ ሽሩጥ ናይ ሰላት ብዙሕ እዩ ደሎ። ካብቲ ቀንዲ ሸርጢ ሓደ لا بد أن يتقدم፣ ቀዲሙ ክመጽእ ዘለዎ እንታይ እንተ ደኣ ተባሂሉ ጠሃራ እዩ ማለት እዩ። ወጠሃራ ዑለማ ክልተ ክፍሊ ኣለዎ ይብሉ። ينقسم إلى قسمين። ጠሃራ ማዕነውያ ኣለና፣ ጠሃራ ሕስያ ኣለና። ጠሃራ ማዕነውያ፣ ጠሃራ ሕስያ። ሕስያ ድድህሰስ ነገር እዩ። ደይድህሰስ ነገር ድማ ከም طهارة القلب፣ ልብኻ ንጹህ ክኸውን ኣለዎ፣ ጽሩይ ክኸውን ኣለዎ። من الشرك፣ ካብ ሽርኪ፣ ካልኣይ ኣለዎ ረቢ፣ ኣብ ትሕቲ ረቢ ኣሎ ወይ ገለ ዝበሃል ኩሉ ነገር ዝፍጽሞ ኣላህ ስብሓነሁ ወተዓላ ጥራሕ እዩ። ዘሐዊ ረቢ እዩ፣ ዘምውት ረቢ እዩ፣ ርዝቂ ዝህብ ረቢ እዩ። እብኒ ኣደም ማህማ የኩን ድበጽሐ እንተበጽሐ፣ ወላ መላኢካ ተኾኑ፣ ወላ ኣንብያ ተኾኑ፣ ወላ ሳልሒን ተኾነ፣ ማህማ ኣብቲ ስራሕ ናይ ረቢ ኣላህ ስብሓነሁ ወተዓላ هو النافع والضار፣ ኣላህ ጥራሕ እዩ ዝብል ካብ ልብኻ ኩሉ ማዕቡዳት ኣውጺኻ ተውሒድ ክትመልኦ እንከለኻ፣ هذا طهارة القلب من الشرك والمعاصي፣ ኩሉ ዘንብታት ትጸልኦ ማለት እዩ። وكل ما ران عليه፣ እዛ ልቢ እዚኣ ትጽልም እያ ዘንብታት እንተ ደኣ በዚሕዋ። ኩሉ ንዕኡ ከተጽርዮ እንከለኻ፣ እዚ እንታይ እዩ? ጠሃራ ሕስያ ይበሃል ማለት እዩ። ولذلك ረቡና ዓዘ ወጀል ኣብ ሱረት ተውባ إنما المشركون نجس ክብል እንከሎ፣ ሙሽሪክ ነጅስ እዩ ክበሃል ከሎ እቲ ክፍሊ ኣካላት ይኮን፣ ነጃሳ ማዕነውያ ማለት እዩ። እንተ ደኣ ምስ ረቢ ካሊእ ደሻርኽ እንተ ደኣ ኮይኑ፣ هذه من النجاسة ማለት እዩ። እቲ ጠሃራ ሕስያ ዝበሃል ደሎ ንሱ ኢና ሕጂ ድማኒ ክንሪኦ ማለት እዩ። እቲ ናይ ጠሃራ ናይ ካብ ሽርክ ምርሓቕ፣ ካብ መዓሲ ምርሓቕ፣ ተውሒድ ምሓዝ ዝብል ኣብታ لا إله إلا الله محمد رسول الله ትብል ኣብ ናይ كتب العقيدة ኣብኡ ኩሉ ተተንቲኑ ማለት እዩ። ኣማ እዛ ናይ ጠሃራ ትብል ናይ ጠሃራ ሕስያ ግዳማዊ ዝኾነ ግን ኣብ ምንታይ ንሪኦ ማለት እዩ? ኣብዚ ኣብዋብ ናይ ፍቕሂ ማለት እዩ። ኢዘን ብዛዕባ ታዕሪፍ ናይ ጠሃራ እንታይ ይብሉ? في اللغة النظافة ማለት እዩ። ኣብ ቋንቋ ናይ ዓረብ ጠሃራ ተተባሂሉ ምጽራይ ማለት እዩ። نزاهة من الأقذار፣ ካብ ኩሉ ጽሉእ ዝኾነ ዝፍንፈን ነገራት ካብኡ ክትጸሪ ማለት እዩ። ኣብ እስጢላሕ ኣብ ሸርዒ ኸ እንታይ እዩ ጠሃራ እንተ ደኣ ተባሂልና፣ الطهارة رفع الحدث وزوال الخبث ይብሉ። رفع الحدث፣ ሓደስ እዚ እንታይ እዩ? ኣብ ክፍሊ ኣካላት ዘይረኣይ ከልካሊ ድኾነ ንሰላት ማለት እዩ። ሓደ ሰብሲ ኩሉ ውዱኡ ገይሩ ተጣሂሩ ነይሩ፣ ንፋስ ወፂኡ ካብ ከብዱ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። هذا رفع الحدث ንብሎ ማለት እዩ። ኣይናይ ኢኻ ተልቅቆ ደለኻ ማለት እዩ። እዚ ዘይረኣይ وصف مانع من الصلاة ዝነበረ ማለት እዩ። وزوال الخبث፣ الخبث ኩሉ ማለት ዝረኣይ ነገር ኮይኑ ካብኡ ድማ ትጸሪ ማለት እዩ። ካብቲ ትሰግደሉ ቦታ ጣህር ክኸውን ኣለዎ። ትለብሶ ጣህር ክኸውን ኣለዎ ማለት እዩ። እዚ እንሻኣላህ ብተፍሲል እውን ክመጸና እዩ። إذن والمراد بارتفاع الحدث إزالة الوصف المانع من الصلاة باستعمال الماء። الحدث ብምንታይ ጌርካ ተጽርዮ? ብውዱእ ማለት እዩ፣ ወይ ድማ ብጠሃራ ወይ ድማኒ ብምሕጻብ ማለት እዩ። في جميع البدن፣ እንተ ደኣ حدث الأكبر እንተ ደኣ ኮይኑ ሙሉእ ኣካላትካ ኢኻ ትሕጸብ። እንተ ደኣ حدث الأصغر ኮይኑ ድማኒ እተን ኣርባዕተ ክፍልታት ናይ ውዱእ፣ أعضاء الوضوء ተባሂለን ብንያ ጌርካ ትሕጸበን ድማኒ፣ እዚአን ድማኒ حدث الأصغر ይበሃላ ማለት እየን። طيب፣ طبعا ተፋሲሉ إن شاء الله ክመጸና እዩ። والمراد بزوال الخبث ክብል ከሎ أي زوال النجاسة፣ ዝኾነ ነጃሳ ካብ ነጃሳ ክትጸሪ ኣለካ። من البدن፣ ኣካላትካ ኣብ ኢድካ ድዩ፣ ብእግርኻ ድዩ፣ ኣብ ዝኾነ ነጃሳ ዘሎ መጀመርያ ክትሓጽቦ ኣለካ ማለት እዩ። ካብ በደን ኣካላትካ። والثوب፣ እቲ ትሰግደሉ ዘለኻ ክዳን ማለት እዩ። والمكان፣ እታ ትሰግደላ ዘለኻ ቦታ። እዚ ኩሉ እዚ ጣህር። ሹፍ፣ ብጣሃራ ውዱእ ጌርካ ትሰግደሉ ኩሉ እንታይ እዩ? ናይ እስልምና ኩነታት ክጠሃር ኣለዎ፣ ክነጽህ ኣለዎ፣ ክጸሪ ኣለዎ ማለት እዩ። فالطهارة الحسية على نوعين، طهارة حدث وتختص بالبدن، وطهارة خبث وتكون في البدن والثوب والمكان. طبعا حدث أصغر، حدث أكبر ድበሃል ኣለና። ውዱእ ጥራሕ ክትገብር ትግደድ እንተ ደኣ ኮይንካ፣ ሽንቲ ቀልቀል ከድካ፣ ሽንቲ ደገ ከድካ ኔርካ፣ ውዱእ ጥራሕ ዲኻ ክትገብር? እወ፣ እዚ حدث الأصغر እዩ ዝበሃል። ውዱእ ጥራሕ ግበረሉ፣ حدث الأصغر ስለ ዝኾነ። حدث الأكبر እንተ ደኣ ኮይኑ ድማኒ ጀናባ ኣለኻ ማለት እዩ። يجب أن تعم الجسد بالماء፣ ኩሉ ክፍሊ ኣካላትካ ብምሉኡ ብማይ ጌርካ ክትሕጸብ ኣለካ ማለት እዩ። والخبث ይብሉ على ثلاثة أنواع ኢሎም፣ خبث يجب غسله وخبث يجب نضحه وخبث يجب مسحه። ሹፍ፣ እቲ ተፋሲል ብደቂቕ ገይሮም እዮም ኣብዚ ናይ ፍቕሂ ደንብርዎ። ኣሎ ነጃሳ እንተ ደኣ ኮይኑ ናይ ግድን ክሕጸብ ደለዎ ማለት እዩ። ቆልዓ ሸይኑልካ ክትሓጽቦ ኣለካ ማለት እዩ። ክትሸይን እንከለኻ ተጠንቂቕካ ኢኻ ትሸይን ማለት እዩ። ካብቲ ሽንቲ ትሸኖ ደለኻ ድኾነ ነጢሩ ናብ ክዳንካ ወይ ናብ ኣካላትካ ንኸይመጽእ። እንተ ደኣ መጺኡ ኸ ንጸገም የለን፣ ማይ ጌርካ ትሓጽቦ ማለት እዩ። إذن يجب غسله፣ ክሕጸብ ደለዎ ማለት እዩ። ወይ ድማኒ ከልቢ ንምሳሌ እንተ ደኣ ኣብቲ ኣቕሓ ትጥቀመሉ፣ ካብኡ እንተ ደኣ ሰትዩ ኸኒ፣ ነቲ ማይ ደፊእካ መጀመርያ ሓመድ ትገብረሉ፣ ብሓመድ ጌርካ ትደርዞ ማለት እዩ። ዳሕራይ ድማኒ ሽዱሽተ ግዜ ድማኒ ብማይ ጌርካ ትሓጽቦ ማለት እዩ። ሃዛ ኣብ ሸርዒ ናትና ደሎ ማለት እዩ። ንሕና ረሱል ዓለይሂ ሰላቱ ወሰላም ኣዚዞምና ሕራይ ኢልና ብኡ ኢና ንኸይድ ማለት እዩ። እንታይ ኣላ እታ ደኣኒ ነዛ ናይ ከልቢ ምስ ኮነት ስኒ ሓመድ ድገብሩላ ዘለዉ ኢሎም ድማ እቶም ክመራመሩ ዝደልዩ ድማ ተመራሚሮም ማለት እዮም። ተረኣዩ መዕበዩ ኣሎ፣ ሎሚ እዚ ቴክኖሎጂ ማዕቢልዎ ደሎ ተረኣይዎ ኣዕቢኻ ካብቲ ናቱ ድወፅእ፣ ካብ መልሓሱ ድወፀ ኣብኡ ምስ ተንከፈ ምስ ረኣይዎ ብዙሕ ነገራት ሪኦም። ዝኾነ ኣፍሲስካሉ ድማኒ ዘይጸሪ ሓመድ ኣምጻ ኣቢልካ፣ ኣፍስስ ኣቢልካ፣ ድርዝ መሰበልካዮ ድማ እቶም ጀርምስ ኣብኡ ዝነበሩ ድማኒ ይሞቱ። ኣታ እዚ ደኣ እንታይ እዩ? ከመይ ገይሮም እዮም ደኣ ፈሊጦሞ? ኣብቲ ግዜ እቲ ስኒ እዚ ኩሉ እዚ ምዕባለ እዚ ነበረን። ላ፣ هذا تنزيل من رب العالمين። ረበል ዓለሚን ደኣዘዞም። النبي عليه الصلاة والسلام لا ينطق عن الهوى። ረሱል ዓለይሂ ሰላቱ ወሰላም ብስምዒቶም ብቃሕትኦም ኣይኮኑን ዝነግሩና። ዋሕይ እዩ ድመጾም። በታ ዋሕይ ዝመጸቶም ድማ ከልቢ እንተ ደኣ ኮይኑ ናይ ከልቢ ሸውዓተ ግዜ أولاهن أو أخراهن بالتراب፣ ሓንቲ ካብተን ትሓጽብዎን ሸውዓተ ግዜ ክሕጸብ ከሎ ሓንቲ ግን ሓመድ ትሃልዋ ኢሎም፣ ብሓመድ ጌርካ ቅድም ትደርዛ ኢሎም። إذن ኣሎ ገለ ናይ ግድን ክሕጸብ ደለዎ፣ ገለ ድማ ኣሎ ጥራሕ خبث يجب نضحه፣ ማይ ጥራሕ ትርብርበሉ ማለት እዩ። ቆልዓ ጌና ጡብ ጥራሕ ድጠቡ ደሎ መግቢ ዘይበልዐ እንተ ደኣ ኮይኑ፣ እንተ ደኣ ሸይኑልካ፣ ተሓጺብካዮ ጽቡቕ እዩ። ላኪን ማይ የብልካን ድዩ ወይ ድማ ህውኻ ኣለኻ፣ ማይ ጥራሕ ትርብርበሉ፣ እዚ ነድሕ ይበሃል ማለት እዩ። ገሊኡ ኣሎ ክሕጸብ ደለዎ፣ ከምቲ ቀዲምና ዝጠቐስናዮ፣ ገለ ድማ ኣሎ ነድሕ፣ ተፍስሰሉ ጥራሕ ማይ ማለት እዩ። وخبث يجب مسحه፣ ድድረዝ ድማ ኣሎ። ከመይ ማለት እዩ? እንተ ደኣ ኣብ ጫማኻ ድኾነ ነገር ተንኪፉካ፣ ኣዛ ድኾነ ቀልቀል ድዩ ወይ ገለ ሽንቲ ረጊጽካ፣ ሕጸቦ ደይኮነ፣ እንታይ ደኣ ኣብ ሓመድ ኬድካ ትፍሕፍሖ ማለት እዩ። ፍሕፍሕ ፍሕፍሕ ተብሎ ክሳብ እቲ ኣሰር፣ እቲ ምልክታት ድጠፍእ ማለት እዩ። ኻላስ ተጣሂሩ ኣሎ ማለት እዩ። ኢዘን የጅቡ ገስሉሁ፣ የጅቡ ነድሑሁ፣ የጅቡ መስሑሁ ዝብል ኣብቲ ናይ ዑለማ ኣብ ናይ ፍቅህ ዝዝክርዎ እዚ ማለት እዩ። ክሕጸብ ደለዎን ክርብረበሉ ዘለዎ ማይን ክድረዝ ደለዎን ማለት እዩ። እምበኣር እንሻ ኣላህ እውን ብዝያዳ ኣብቲ ድመጽእ እውን ኣጸቢቕና ክንገልጾ ኢና። እቲ ማይ ኣልማእ ኣለዚ ተሕሱሉ ብሂ ጠሃራ ዝብል ማይ ከመይ ዝበለ እዩ ንጠሃረሉ? ጠብዓን ኣቅሳም ልምያህ ዝብል ኣለና ማለት እዩ። ኣቅሳም ልምያህ ማይ ክፍልታት እውን ኣለዎ። እቲ ማይ ከይተረፈ ማለት እዩ። እንተ ደኣ ማይ ንዓም ተዓቂሩ ነዊሕ ዝጸንሐ እንተ ደኣ ኮይኑ ይረኣይ ማለት እዩ። እንተ ደኣ ጣዕሙ ቀይሩ ወይ ድማ ሕብሩ ተቀይሩ ወይ ጨና ገይሩ፣ እዚ ንጠሃራ ኣይከውንን እዩ። ነዓም። ማእ ኣልባቂ ዓላ ኣስሊ ክልቀትህ ዝበሃል ኣሎ። ረበል ዓለሚን ኩሉ ማይ ናይ ረቢ እዩ። ናይ ባሕሪ ኣለና፣ ናይ ሩባ ኣሎ፣ ካብ ዒላ ድወፅእ ኣሎ፣ ማይ ምስ ሃረመ ተዋህልሎ ኣሎ፣ ካብ ዛዕዛዕታ ኣሎ፣ ማይ ዝዋህለል ኣሎ፣ በረድ ነይሩ፣ እዚ በረድ እዚ ምስ መኸኸ እውን ማይ ይኸውን እዩ። ብዙሕ ኣለና ማለት እዩ። እዚ ግን ኩላ ግዜ እንታይ ዝረኣይ ማለት እዩ? ኣውሳፍ ናይ ማይ ኣሎ፣ መግለጺታቱ ሰለስተ ነገራት ክቕየር የብሉን። ያ ጣዕም ናቱ ድዩ፣ ያ ሪሒ ናቱ ድዩ፣ ያ ለውን ናቱ፣ ሕብሪ ናቱ ክቕየር የብሉን ማለት እዩ። እንተ ደኣ እዚ ደይተቐየረ እንተ ደኣ ኮይኑ፣ ዓላ ኣስሊ ክልቀቲ፣ ከምታ ረቢ ዝኸለቆ ማይ ዝብል ሽም እንተ ደኣ ኣለዎ ኮይኑ፣ ደይተቐየረ እዚ ሰለስተ እዚ ክትጥቀመሉ ንጠሃራ ትኽእል ኢኻ ማለት እዩ። ማይ ኩሉ ዝፈስስ ነገር ናይ ማይ ትሕዝቶ ዘለዎ እዩ። ቤንዚን ክኸውን ይኽእል፣ ላምባ ክኸውን፣ ወይ እውን ቢፕሲ፣ ኮካኮላ ኣምጺኻ ኣለኻ፣ ማይ እዩ፣ ፈሳሳ እዩ፣ ብኡ ጌርካ ኣይትጠሃረሉን ኢኻ። ንዓም ነጅስ እዩ ኣይንብሎን ኢና። ንሱ ጣሂር እዩ፣ ወላ ኣብ ክዳንካ ተንክፈካ እውን ወላ ሓንቲ የብሉን። ላኪን ንጠሃራ፣ ንሰላት ብኡ ጌርካ ግን ኣይከውንን እዩ። እንተ ደኣ ስኢንካ፣ ማይ እውን እንተተሳኢኑ፣ ዓጂብ፣ ኣብ ሸርዒ ናትና እንታይ እዩ ደሎ? ወላ 10 ዓመት ይኹን ማይ ተስኢንካ፣ ማይ እንድዩ ዘየሎ ሰላት እንታይ ክገብር ኣይትብልን ኢኻ። ተየሙም ትገብር። ሃዛ ሚን ራሕመቲላሂ ዓዘ ወጀል። ርክብና ምስ ረቢ ዘለና ከይቋረጽ፣ ማይ ተሳኢኑ፣ እወ ተየሙም ትገብር። ፈኢን ለም ተጅዱ ማኣን ፈተየመሙ፣ ፈለም ተጅዱ ማኣን፣ ማይ እንተ ደኣ ደይረኺብካ፣ ተየሙም ኢኻ ትገብር ማለት እዩ። ሃዛ ሚን እቲ ዩስር ናይ ዲንና፣ ረበል ዓለሚን ክእዝዘና እንከሎ እውን ደሸግር ኣይገበረልናን ማለት እዩ። ላ ዩከሊፉ ላሁ ነፍሰን ኢላ ውስዓሃ። ሓደ ሰብ እውን ክሕጸብ ኣለዎ ኣብ ጀናባ ተኾይኑ፣ ወይ እውን ውዱእ ጥራሕ ደድሊ ተኾይኑ እውን ውዱእ ክገብር ኣለዎ ተባሂሉ። ነዓም። እሞ ኣነ ኣብ ሕማም እየ ዘለኹ፣ ክሕጸብ ኣይክእልን እየ፣ ነዓም ክንቀሳቐስ እውን ኣይከኣለን፣ ወይ እውን ውዱእ ክገብር ኣይከኣለን። የንተቅል ኢለ ተየሙም፣ ተየሙም እገብር፣ ብተየሙም ገይሩ ቱባሑ ለሁ ኣሰላት፣ ሰላት ይፍቀዶ ማለት እዩ። ሃዛ ሚን ዩስሪ ልእስላም። ሓደ ካብቲ መለለዪ ናይዚ ዲንና እዚ እንታይ እዩ? ረብል ዓለሚን ደሸግር ኣይገበረልናን። ላ ዩከሊፉ ላሁ ነፍሰን ኢላ ውስዓሃ። ንሓንቲ ነፍሲ ካብ ዓቕማ ንላዕሊ ዘይትኽእሎ ረቢ ኣይእዝዛን እዩ። ሃዛ ሚን ፈድሊላህ። ረቢ ከመይ ገይሩ ርህራሄ ናቱ፣ ራሕማ ናይ ረቢ ሰፊሕ እዩ ማለት እዩ። ኢዘን እዚ ኣብዋብ ናይ ጠሃራ፣ እዚ ናይ ፍቅህ እውን ኩላ ግዜ ክንመሃሮ እንከለና፣ ካብቲ ክፍለጥ ደለዎ ኩላ ግዜ ቀድረ ልሙስተጣዕ እዩ፣ በቲ ዝከኣለካ። ክዳን ነይራትካ፣ ነጃሳ ቀሪባታ፣ ማይ ትሓጽበሉ እውን ኣይረኸብካን ኣለኻ። ኻላስ፣ ላ ዩከሊፉ ላሁ ነፍሰን ኢላ ውስዓሃ ይመጽእ ማለት እዩ። ኣብዚ ዲን እዚ ትእዘዞ ረበል ዓለሚን ኩሉ ልክዕ ከምቲ ዝደልዮ ጌርካ ከተቕርቦ ኣለካ። እንተ ደኣ ዘይክኢልካ ኸኒ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ሰሊ ቃኢመን ኢሎም። ደው ኢልካ ክትሰግድ ኣለካ፣ ንዓም ሰጋዳይ እንተኾይኑ፣ ወቁሙ ሊላሂ ቃኒቲን፣ ሓደ ካብቲ ሩኩን ኣልቅያም እዩ። ላኪን እንተ ደኣ ደይክኢልካ ኸኒ፣ ፈሰሊ ቃዒደን፣ ኮፍ ኢልካ ትሰግድ ማለት እዩ። ሹፍ፣ ሃዛ ራሕመቱላህ። ላ፣ ረበል ዓለሚን፣ ሹፍ፣ ርሕራሄ ናይ ረቢ፣ ኣዚዘኩም እንዴ፣ ደው ኢልካ ኢኻ ትሰግድ፣ ደው ኢልካ ከምኡ የብልናን ኣብ ሸሪዓና። ኻላስ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ሰሊ ቃኢመን ፈኢን ለም ተስተጢዕ ፈጃሊሰን፣ ኮፍ ኢልካ ትሰግድ። ወላ እታ ኮፍ እውን ደይክእል ኣሎ፣ እርጋን በጺሑ፣ ሕማም በርቲዕዎ ኣሎ። ፈዓላ ጀንብ ንጎቦ ኮይንካ እውን ትሰግድ ማለት እዩ። ላኪን እንታይ ኣደላ እዛ ሰላት እዚኣ ብኣይ ሓል ሚን ኣልኣሕዋል ኣብ ዝኾነ ይኹን ኩነታት ደይ ትተርፍ እያ ማለት እዩ። ጥራሕ ቀልብኻ ወይ ድማ ልብኻ ሙሉእ ድዩ ደሎ? እወ። ሓሚሙ ድዩ ደሎ? እወ። ረቢ ደይፈልጦ የለን ኣይትስገድ ኣይበሃልን እዩ። ላ ኣበደን። ወላ ኣብ ሰከራት ልሞት እውን እንተ ደኣ በፂሑ ኣሎ፣ ልቡ ሙሉእ እንተ ደኣ ኣሎ ኮይኑ ሰላት ክሰግድ ኣለዎ ማለት እዩ። ክትበፅሐ ከለኻ እውን ንዝሓመመ ሰብ እንታይ ትገብር ኣለኻ? ሰላት ከይትሰንፍ ኢልካ ወስያ ክትህቦ ኣለካ። ምኽንያቱ እታ ቀንዲ ምስ ረብል ዓለሚን ተራኽበና ዓባይ ዱዓ ንገብረላ፣ ሲላ በይነ ልዓብዲ ወረቢሂ፣ ኣብ መንጎ ባርያን ረብን ተራኽብ እንታይ እንተ ደኣ ተባሂሉ ሰላት እያ ማለት እዩ። እዛ ሰላት እዚኣ ዝያዳ ካብተን ካልእ ዒባዳታት ዝያዳ ቆላሕታ ንገብረላ ናይ ሰላት እዩ። እዚ ኩሉ ሕጂ ክንቀርኦ ዝጸናሕና ሓደሱል ኣክበር ድዩ፣ ከምኡ ድማ የጅብ ገስልሁ፣ የጅብ ነድሕሁ፣ የጅብ መስሕሁ ንብሎ ዘለና፣ እዚ ኩሉ እዚ ናበይ ንኽንኣቱ እዩ እንተ ደኣ ተባሂሉ ኣብታ ናይ ሰላት ንኽንኣቱ ማለት እዩ። ወሊዛሊክ እቲ ማይ ኣቕሳም ገይሮምሉ ዑለማ፣ ማይ ኣለና ጣህር ኣሎ፣ ማይ ኣሎ ጠሁር ዝበሃል ኣሎ፣ ማ ኣሎ ነጅስ። እዚ ነጅስ እዚ ላ ሊልዓዳ ወላ ሊልዕባዳ ኣይትጥቀመሉን ኢኻ። እንታይ ማለት እዩ? ዓዳ ንዝብላዕን ንዝስተይን ወላ ንትሓፅበሉ እውን ኣይከውንን እዩ። ነጃሳ እንድሕር ኣለዎ ኮይኑ፣ ነጃሳ ተልዎ ካላስ ትደፍኦ ኢኻ፣ ኣይትጥቀመሉን ኢኻ። ወላ እውን ናብ ናይ ኣዱንያ ጥቕሚ እውን ኣይተውዕሎን ኢኻ፣ ነጃሳ እንድሕር ኮይኑ። ካብ ነጃሳ ኢኻ ክትፀሪ ኢኻ ደለካ ማለት እዩ። ሃዛ እብትላ ረበል ዓለሚን እምትሓን እዩ ገይሩልና ደሎ ማለት እዩ። ጠሃር፣ ያዕኒ፣ "እና ዓረድና ልኣማነት ዓለ ሰማዋት ወልኣርድ"፣ ሰማያት መሬት እኮ ኣማና ተቐበሉ ተባሂሎም፣ ያዕኒ፣ ፈኣሽፈቅና፣ ፈሪሐን ማለት እዩ። ኣይንኽእልን ናይ ረቢ ኢለን ማለት እዩ። ወሓመልሃ ልኢንሳን፣ ወዲ ሰብ ሕራይ ክቕበል እየ ኢሉ። ሃዛ እብትላ እዩ። ኢዘን እዚ ጠሃራ እዚ ንገዛእ ርእሱ እብትላ እዩ። ረበል ዓለሚን ይፍትነካ እዩ ደሎ። ሃል ከምታ ዝበለካ ከምኣ ጌርካ ዶ ትፍጽሞ ኣለኻስ ወላ ተጉድል ኣለኻ? ወሊዛሊክ፣ ወላቶም ዓበይቲ ሰሓባ ኣብ ዓብዪ ደረጃ ዝነበሩ ኩላ ግዜ ጥንቃቐ እዮም ዝገብሩ ነይሮም ኣብዚ ናይ ጠሃራ። ሓደ ካብቶም ማይ ምስ ሰኣኑ ካብቶም ቀዳሞት ዝነበሩ እንታይ ገይሩ? ጀናባ ኮይኑ፣ ጀናባ ኮይኑ፣ ማይ ድማ ስኢኑ። ሕጂ ጀናባ እንድሕር ኮንካስ ተየሙም ከም ደሎ ስለ ዝፈልጥ ብምሉእ ነፍስኻ ተየሙም ዝግበር መሲልዎ ምሉእ ነፍሱ ገይሩ ማለት እዩ። ላ ኢሎሞ ነቢ ዓለይሂ ሰላቱ ወሰላም፣ "ኢነማ ካነ የክፊከ ሃከዛ" ኢሎም፣ ማይ እንድሕር ስኢንካ ጀናባ እንተ ደኣ ኮንካ እዚኣ እንድያ ትኣኽለካ ኢሎም፣ ፈደረባ ብየድሂ፣ ኣብ መሬት ሓንሳብ ትንክፍ ኣቢሎም፣ ፈመሰሐ የደሁ ወወጅሀሁ፣ እዛ ጉንቦ ኢዶምን ገጾምን ነቢ ዓለይሂ ሰላቱ ወሰላም ደሪዞም እዚኣ ትኸውን ኢሎሞ ማለት እዮም። ኢዘን እዚ ኩሉ እዚ ትእዛዛት እዚ ክመጽእ እንከሎ እንተ ደኣ ዘይክኢልካ እውን ኣብታ ዝተሓተት ብተየሙም ክትገብር ኣለካ ማለት እዩ። ብተየሙም ጌርካ ኣብ ሰላት ክትኣትዋ ኣለካ። ምኽንያቱ ሰላት እዚኣ፣ እዚ ኩሉ እዚ ኣብዋብ ናይ ፍቅሂ ንነዊሕ ግዜ እውን ንዛረበሉ ቅድሚ ሰላት ምእታውና ንምንታይ እዩ ደዳልወና ደሎ? ነታ ሰላት። ነታ ሰላት እቲኣ ብኣይ ሓል ሚነል ኣሕዋል ክትተርፍ የብላን። ሓደ ሰብሲ ወላሂ ጠሃራ ክገብር ኣይከኣልኩን ማይ፣ ሓታ ተየሙም እውን ኣይከኣልኩን፣ ወላ ሓንቲ ክገብር ኣይከኣልኩን ድሕር ኢሉካ፣ ሰሊ ዓላ ሓሊ ክበሃል። ከምታ ዘለኻያ ከምኣ ኮይንካ ወቕቲ ሰላት እንዲ ኣኺሉ፣ እታ ሰላት ኣብ ግዜኣ ስገዳ ኢኻ፣ ስገዳ ኢኻ። ኢነ ሰላተ ካነት ዓለል ሙእሚኒና ክታበን መውቁታ። ግዜ ናይ ሰላት ውሱን እዩ። ኣብታ ግዜኣ ኣብኣ ስገዳ ኢኻ። ኩሉ ነገራት ስኢንካ፣ እወ፣ ኻላስ በታ ዘለኻያ ይበሃል ማለት እዩ። ንዓም ጠሃራ ማሊእካ ትሰግደሉ ድዩ፣ ክዳንካ ድዩ፣ ኩሉ ጸሪኻ ኢኻ ትሰግድ። ላኪን እንተ ደኣ ደይተኻኢሉ ኸኒ፣ ላ ዩከሊፉ ላሁ ነፍሰን ኢላ ውስዓሃ። ላኪን ቀልቢ ናትና ኩላ ግዜ ምስ ሰላት ክኸውን ኣለዎ። ወሊዛሊክ ሰይድና ዑመር እንዳሰገዱ ከለዉ ፈጅሪ ሓደ ካብቶም ኣዕዳእ መጺኡ ምስ ወግኦ ደም ምስ ጥራሕ ኮይኑ፣ ያዕኒ ልቦም ኣይፈልጡን ነይሮም። ወሲዶሞም ድሕሪ ክንደይ ምስ ተባራበሩ ነፍሶም ምስ ተፈለጦም፣ "ሰጊድኩም ዶ ሰላት?" ኢሎም። ኣወል ድተዛረቡ፣ "ሰጊድኩም ዶ ሰላት?" ላ ሓዛ ፊል ኢስላሚ ሊመን ተረከ ኣሰላት። ዕድል የብሉን ኣብ እስልምና ሓደ ሰብ እንተ ደኣ ሰላት ገዲፉ። ኢዘን እዚ ኩሉ እዚ ኣብዋብ ንሪኦ ዘለና ናበይ ድወስድ እዩ እንተ ደኣ ተባሂሉ ናብታ ናይ ሰላት እዩ። ወኢንሻ ኣላህ ኣብቲ ድመጽእ እውን ብዝያዳ ኣጸቢቕና ኣስፊሕና ንዛረበሉ ጉዳይ እንታይ እንተ ደኣ ተባሂሉ ኣብዚ ናይ ጠሃራ እዩ። ወዲንና ድማ ዲን ናይ ጠሃራ እዩ። ونسأل الله عز وجل أن يرزقنا الطهارة ظاهرة وباطنة. والله أعلم، وصلى الله وسلم على نبينا محمد.